ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ ሎሞን ከም ወትሩ ኣገዳስን እዋናውን ተሕዝቶታት ሒዝናልኩም ቀሪብና ኣለና ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድም ላይክ እናገበርኩም ተዉ ክሳብ መወዳእታ ኸ ክትከታተሉና ብኽብሪ ንዕድመኩም ግዜ ከይወሰድና ናብቲ ዕለታዊ ዜና ክንሓልፍ let's go. Over peace talks over the weekend fell through. I would say it's holding well. Their military is destroyed. Their whole would mean for the conflict. So let's start with some of the main developments today. President Trump has threatened to eliminate Iranian attack ships approaching his blockade of Iranian ports in the Strait of Hormuz. We can't let a country blackmail or extort the world, because that's what they're doing. They're really blackmailing the world. We're not going to let that happen. The failure of peace talks over the weekend has caused another surge in oil prices as Iran calls the blockade piracy and threatens to retaliate. The Israeli Prime Minister says he supports President Trump's blockade. Officials from Israel and Lebanon preparing to hold direct talks in Washington. كم تريو زلهم اتكونتات نابي قصي خيط كم زلو تريو لهم دارقا تغلالاتي قطباني علم اب زرقرق يتيلو خم زلو دونالد ترامب كل تزخدو زلو من قدد ما زخون لوت يمزيالن كم تريو زلهم إيران قبيته قريصه عطيك حزايا مو كم برك هاي يلوس تبقسو كي تبقسو خلو شقر فتير الله كي تبقسو خلو بزين تاين مالتيو نيران دي خازي عدا كتودق ويس نكتب عالمي خامليس كان بجنكت كتتو واغاني ندادي نلعلي كديب جمير الله دروتي اب سنكوف زنبر هاقرا دما زقادة شقريت بيانالو بزعبا نايا ترى هاقرات عالمين حزب عالمين زقبر زخدو زلو سقاي نزتري وزلهم دعول عين تايونيو زقدو ساي مثلا سلازي it's going to be even ممليسو ناقر زخيت أقامينا هنري مخنياتو إذا خم تري وزر لهم عمله هوتو تحتناي ترى سب هوت تردي ويفلتني ناي ترى أمريكا هو تردي ويفلتني قدف وناي ترى هوت أب كينيا زلوا وين أب فيتنام زلوا وين أب إندونيسيا زلوا وين أب باكستان زلوا وين أب أكال هاجرنا أفريقيا زلوا بإثيوبيا زلوا ناي ندادت أقام تايك فترة اللي خل ذكر دوز خل سبع يكون عمرك ساكم دوك خيز خل سبع يكون كله كاب مليونيرات سدراز تولديو ملي وتد ما حبتام زنبريو دخاتات نشتي جناي لوط ناي قطبا حقاتم كله ساك ندي حدا غاب هيوتهم كم زمصم زردو سبايكون سو باكلاب بحالزي زي زغداي زي كخبت كم زخل ناترداكا اتكوينات نيران تاي كغبرا يخل انتاي كونو قولو كاب حليف لومي نعاخي نعاي كندمنتاي كاسينا يخل يقينو زلو تكوينات so the game is different now تقدم عبر حقوق زقبر زنبرة بومبان مفنجارنا نزارب نيرنا حجي it's getting closer لنفس وقفنا عبزتن كف درجة بس عزلو كند منتاي كتن كفناغل كند منتاي نقطة بانان هي وطنان كاسينا يخلي كوين زلو أو أفريقيا عبز الوقت كله ويزي definitely لنا أفريقيا نتوما بجاف زنبرو كزدفون كم زغل مفلات يدل بزو حزب أفريقيا دما كبدل كم زغونه أبيروبا بأمريكا زلون حركة وتين ولي لنا بمنصرنا يتم أفريقيا زلوا دا كندو ما يبدل نخون بر أبزم بالعالمون كنا عاغزي كل دامجز كل وي مخنياتو بتعبيد كندو جو بتعبيد زلوا وسب نزقو دايز كندزو دوما ماليسي شنكرولو شنكار قل من مخان تفليت له شنكارنا يزقو دايز نتنياهو يو تسنين لهم رينا Navy is underwater, you know that 158 ships are gone, their Navy's gone, most of their mine droppers are gone. We have a lot of people, as you know, at 10 o'clock tomorrow, we have a blockade going into effect. Well, they do have a lot of the mine droppers left. In just a few hours, U.S. Central Command forces are set to begin enforcing a naval blockade targeting shipping to and from the Iranian ports through the Strait of Hormuz. Now who's in control of the strait? Here to break it down for me is CENTCOM Deputy Commander Vice Admiral Robert Horwood. انتايم زلو كم تري وزلهم نزي بوتازن ديون بلوكيد جيروم مزلو نزي وشمت حرموز كمي جير كخ بلوك تقبرت تخل نزبل دما كبيت زخون زربايد زرب زلو ابزي مخنياتو اتوت هدراو ازن امريكا كغبر زخل عصوا انتاي مخانو نصر يكون دونالد ترامب زردونا يكون نيرو سلازي دونالد ترامب تزارب زلون اتسراويتنا امريكا كغبر زغلن ايران كتصاورت تخلن كرينا مجمريا قبل ملسنا ايران من ري دونالد ترامب تراي كل جنا امريكا تراي مسمعونا قداس يكون
Aid on Iran's southern coast has taken effect. President Donald Trump says any Iranian Navy vessel approaching American warships will be eliminated. Washington is piling pressure on Iran after weekend talks failed to reach a deal to end the war. Well, under the blockade, the US says ships going to and coming from Iranian ports will be intercepted, along with vessels that pay Iran for safe passage through the Strait of Hormuz. Well, Tehran's responded by threatening all ports in the Gulf and the Gulf of Oman. The Revolutionary Guard says military vessels in the Strait will be met with a forceful response. The criminal America's restriction on the movement of maritime vessels in international waters is an illegal act and an example of piracy. The armed forces of the Islamic Republic of Iran explicitly and resolutely declares that the security of ports in the Persian Gulf and the Sea of Oman is either for everyone or for no one. If the security of the ports of the Islamic Republic of Iran in the Persian ሕጂ ከም ትሪእዎ ዘለኹም እቲ መጠንቀቕታ ኢራናውያን ካብ ዝሓምቁ ይኮኑን እንታይ እዮም ዝብሉ ዘለዉ ኦኬ ንስኻ ነቲ ወደባት ናትና ድሮቲ ኣሜሪካ ነቲ ዶናልድ ትራምፕ ዝብሎ ዝነበረ ቁሩብ ስፔሲፊክሊ ኣነፂሮም ኣለዉ እንታይ እዮም ዝብሉ ዘለዉ ነቲ ደሴታት ናይ ኢራን ብሙለን ደሴታት ናይ ኢራን ወደባት ናይ ኢራን ሶሪ ወደባት ናይ ኢራን ብሙለን ካብአን ዝበገስ ናብአን ዝኸይድ ዘበለ መርከብ ኩሉ ክዓፅዎ ምዃኑን ክሃርምዎ ከም ዝኽእሉን እዮም ኣሜሪካ ጠንቂቖም ዘለዉ ስለዚ እቲ ዕፅዋ ንናይ ኢራን ምንቅስቓስ ጥራይ ኢኖም ኣለዉ እምበኣር ከምኡ ደገበርኩም ኢራን ድማ ኢላላ ብግምት ኣልና ንዘሎ ኣብ ዝኾነ ይኹን ኣብዚ ፐርሽያን ጋልፍ ይኹን እንኮላይ ኣብቲ ህንዳዊ ውቅያኖስ ኣብቲ ናይ ዖማን ዘሎ እውን እንትኾነ ዝኾነ ምንቅስቓስ ተሪኢና ክንብልዖ ኢና ድማ ኢሎም ኣለዉ ስለዚ ኣብዚ ክርዳኣና ዘለዎ ክልተ ዓበይቲ ሓይልታት እዮም ዝፋጠጡ ዘለዉ ኢራን ነዚ ሽግር እዚ ክትፃወረ ትኽእል ሃገር ምዃና ኩሉ ሰብ ይፈልጥ እዩ መጀመርያ ኢራን ምስ 189 ሃገራት እያ ትዳወ So that means they have other options. በዛ ኣፍ ደገ ባሕር ነዚ ኣፍ ደገ ባሕር እንድሕር ዓፂኦሞም ብካልእ እውን ክነግዱ ዝኽእሉ እዮም እዚ ቃንዛ እዚ መን ዝያዳ ክፃወረ ይኽእል ጥራይ ኣገዳሲ ኣብዚ ሕጂ ዶናልድ ትራምፕ እቲ ዝወስዶ ዘሎ ምርጫታት ንኢራን ከንበርክኸሉ ዝኽእል ኮይኑ ዝስምዖ ዘሎ ምርጫታት እዩ ዝወስድ ዘሎ ግደ ሓቂ ክትሪኦ ከለካ ግን መን ዝያዳ ነዚ ቃንዛ ተፃዊሩ ክኸይድ ይኽእል መን ከ ኣብቲ ኩነታት ክወድቕ ይኽእል እዩ ትሕቶ ስለዚ ነዘም ኩሎም ትሪእዎን ዘለኹም ቦታታት ክዓፅዎን ምዃኖም እዮም ዝነግሩ ዘለዉ እቶም መን ኢኻ ትብሎም ናይ ኣሜሪካ ሓይሊ ኢራን ድማ ካልኦት ሃገራት ድማ ዝያዳ ካባና ንላዕሊ ክጉዳኣ እየን ስለዚ እንድሕር ኣድላይ ኮይኑ እውን ቀይሕ ባሕሪ ክንልኩቶ ኢና ኢሎም ኣለዉ ኣብ ዝቐረባ ሰዓታት ስዑድያ እውን ክእውዩ ጀሚሮም ኣሎ ምክንያቱ ቀይሕ ባሕሪ እንተተለኪቱ እቲ ጉዳይ ናብ ስዑድያ ገፁ እውን ክኸይድ ስለ ዝኾነ ስለዚ እዚ ጉዳይ እዚ መንዩ ቅድም ብሊንክ ክገብር ዓይኑ መንዩ ክዕምት መንዩ ነዚ ዝወርድ ዘሎ ስቃይ ክፃወሮ መን ኢኸ ተዳኺሙ ክወፅእ ንዝብል ንክኢላታት ምሕታት የድሊ መጀመርያ በዚ ንጀምር No, it not only won't work, it's counterproductive. And let me tell you why. First of all, you have to understand that the United States and Israel represent an existential threat to Iran. And Iran is a highly nationalistic and tough-minded country. And when a highly nationalistic and tough-minded country faces an existential threat, it can absorb an enormous amount of punishment. So the idea that we're going to get the Iranians to throw up their hands and surrender is not a serious argument. Now, there's another whole dimension to this. Why have we allowed Iranian oil out into the global oil market? Why have we removed economic sanctions from Iranian? ክልተ ነገር ይጠቅስ ዘሎ ፕሮፌሰር ጆን መርሻይመር ኣብዚያ ቻነል እዚኣ ሓደ ካብቲ ኣነ ዘኽርዓኒ ነገር እንተሎ ብዛዕባ ዝኾነ ይኹን ኣርእስቲ ክንርኢ ከለና እቲ ዝበለፀ ሓበሬታ ከም ትረኽቡ ዘለዎም ጌርኩም ጥራይ ቁፀርዎ እንታይ ማለት እዩ ኣብ ፎክስ ሚድያ ወይ እውን ኣብ ሲኤንኤን ከይትኩም ናይ ፕሮፌሰር ጆን መርሻይመር ኣይትሰምዕዎን ኢኹም they will never bring him ስለምንታይ ተሓቂ ስለ ዝዛረብ I am bringing you here all directions ናይ ኣሜሪካ ናይ ዶናልድ ትራምፕ ቤዝ እንታይ ይዛረብ እቲ ሊበራል ሚድያ እንታይ ይዛረብ ምዕራባዊ ኤውሮጳዊ ሚድያ እንታይ ይዛረብ ኢንዲፐንደንት ሚድያ እንታይ ይዛረብ ናይ ኢራን መንግስቲ እንታይ ይዛረብ ከምኡ ድማ ኤስያውያን ኣፍሪካውያን እንታይ ይብሉ ናይ ኩሉ ቪውስ እዚ ኻ እንታይ ይገብረልካ very knowledgeable ፍልጠት ናትካስ ባላንስ ንክኸውን ከምኡ ድማ ብዛዕባ እታ ኣርእስቲ ዕምቆት ዘለዎ ሓበሬታን ፍልጠትን መረዳእታን ክህልወካ ይገብረልካ ፍልጠት ድማ ሓራይ ዝገብረካ ፍልጠት ነገራት ዕሚቕካ እንተፈሊጥካዮም ኢኻ ኩሉ ግዜ ዝዓበየ መረዳእታ ክህልወካ ዝኽእል ዝበለፀ መረዳእታ ክህልወካ ክእል ግንዛበ ናትካ ክዓቢ ዝኽእል ኣተሓሳስባ ናትካ ክዓቢ ዝኽእል ስለዚ እቲ ኩናት ንሪኦ ዘለና ከም ተራ ኩናት ሪፖርት ክገብሮ ከለኩ ተቐቲሉ ጥራይ ዘይኮነሲ መረዳእታ ናቱ ክህልወካ ክኽእል ኣሎ and I'm very proud በቲ ንገብሮ ኣብዚ ስራሕ ምክንያቱ
ንዝኾነ ይኹን ሳብጀክት ንቁጠባ በሎ ንዕግርግር በሎ ንውድድር በሎ ንቴክኖሎጂ በሎ ብኩሉ ዳይሬክሽን ስለንሪአኩም ነዚ ቻነል እዚ ትከታተሉ ሰባት ኣብ ዙርያኹም ምስ ዝኾነ ይኹን ምስ ኣሜሪካዊ ድዩ ምስ ኤሮጳዊ ድዩ ምስ ዓረባዊ ድዩ ምስ ዝኾነ ክትራኸቡ ከለኹም ብዛዕባ እዚ ሳብጀክት ብዛዕባ እዚ ቶፒክ ሳብ ዝነቕርቦ ርግፀኛ እየ ዝኣክል መረዳእታን ፍልጠትን ኣለኩም ማንም ሰብ ድማ ምሳኹም ተዛሪቡ ፅቡቅ ርእቶን ሓሳብን ክትቡ ከም ትኽእሉ ስለምንታይ እቲ ሓበሬታ ካብ ኣነ ስለ ዘቕረብኮ ወይ ንሕና ስለ ዘቕረብና ዘይኮነስ ካብቶም ልክዕ ነቲ ጉዳይ ብዕምቆት ዝፈልጥዎ ኢና ንቕርብ and I'm really happy ሓደ ካብቲ ፓሽን ናተይ ንነገራት እውን ካብ ዕምቆት ክፈልጦምን ክርድኦምን ስለ ዝደልየ ስለዚ በዓል ጆን መርሻይመር ነቲ ኩነታት ናይ ነዊሕ ዓመታት ናይ 34 ዓመት ተመክሮ ዘለዎም ኣብዚ ጉዳይ እዚ ሊቃውንቲ እዮም ናታቶም ሓሳብ ክትወስዱ ከለኹም ድማ ነቲ ጉዳይ ብዕምቆት ክትርድእዎ ትኽእሉ ጀስት ዝባኩም ዘለኹ ክሳብ ክንደይ ኣብዚ ጉዳይ እዚ ብኩሉ መንገዲ ነምፃልኩም ከም ዘለና ብዙሕ ድኻም ኢና ንገብር እቶም ኩሉ ግዜ ትሕግዙና ድማ ቴንክ ዩ ቢካዝ ንዓና ጥራይ ዘይኮነ ነብስኹም እውን ዝበለፀ ሓበሬታ ብዛዕባ እታ ርእስቲ ኢኹም ትወስዱ ዘለኹም ና እዚ ሕጂ ኣሜሪካ ጌራቱ ዘላ ዕፅዋ እንታይ ይብላ ኣሎ ንኢራን ዲያ ንኣሜሪካ ክዕውታ ድዩ ንዶናልድ ትራምፕ ክዕውቶ ድዩ ኢልዎሲ ኖ ኣይዕውታን ጥራይ ዘይኮነስ ሓደጋ ይብሉ ኣሎ ስለምንታይ እዚ ጉዳይ እዚ ክትርድኦ ክትክእል ኣለካ ኢራን ኣዝያ ኩርዕቲ ሃገራውነት ድማ ሰማይ ዝደየበ ህዝቢ ኢሉካ ሃገራውነቶም ሰማይ ዝደየበ እዩ እዚ ማለት እንታይ ማለት እዩ ክንዲ ዝቐፅዓካ ቅፃዕ ክንዲ ዝሃረምካዮም ህረም ክኸዱ እዮም ኢሉ ኣብ መንጎ ተስፋ ቆሪፆም ወይ ኣብ ገለ ጠጠው ዝብሉ ይኮኑ ኢሉ they gonna continue ምክንያቱ ሃገራውነት ዝበሃል ኣሎ ኣብ ካልእ ዓለም ዘይፍለጥ they can tolerate punishment መቅፃዕቲ ስቃይ ምድብዳብ ምጭፍጫፍ ክፃወሩ ክእሉ እዮም ነዚ ብሎኬድ ጌርካ ከተጥምዮም ትኽእል ገለ ሽግር ከተጉድለሎም ትኽእል ንዓመታት ኣጊድካዮም ነርካ ተላሚዶሞ ዘለዎ እዮም ኣነ ክዛረብ ከለኹ ብዛዕባ ኢራን ትፈልጡ ኢኹም ብዛዕባ ኤርትራ ዝብል ዘለኹ ዝመስለኩም ሰባት ኣለኹም ሓቂ ድማ ኤርትራ ክንዲ ናይ ኢራን እውን እንተዘይበልና ካብ ናይ ኢራን ዝገድስ ሽግር እያ ረኺባ ስለምንታይ ኤርትራ ንእሽተይ ከላ እያ ረኺባቶ እዚ ኤርትራ ከም ናይ ኢራናውያን ናይ ዘበናት ታሪክ ኣይነበሮምን ክንደይ መግዛእትን ምጭፍጫፍን ርኢና ንእሽተይ ዓመታት ከይገበርና ከለና ከም ሃገር እዩ እዚ ኩሉ ፀገም ኣጋጢምና ስለዚ ኤርትራ እቲ ዝወርዳ ዝነበረ ኣብ ኢራን ስለ ንሪኦ ዘለና እቲ ኤርትራዊ መብዛሕትኡ ኣብቲ ጉዳይ ናይ ኢራን ቀልጢፉ ዝርዕብ ስለዚ እንታይ ይብላ ኣሎ ኢራን ነዚ ጉዳይ እዚ ክትፃወሮ ትኽእል እያ እቲ ፀገም ኣሜሪካ ጠቕላላ ነዚ ኩናት ስለዘይደልዮ ምሽ ክፃወረልካ ኣንፃርካ ክፍንጀር ይኽእል እዩ ዝብል ዘሎ ስለዚ እቲ ዕፅዋ ዝገብሮ ዘሎ ንዶናልድ ትራምፕ ዳይ መሸንቆቃ ክኾነ ዝኽእል እምበር ንኢራን ኣይኮነን እዩ ዝብል ዘሎ ኢራናውያን ካብቲ ዝገድስ ስቃይ ተፃዊሮም ክወፅኡ እዮም ምክንያቱ ኤግዚስተንሻል ሕቶ ስለ ዝኾነ እዚ ናይ ህላዌ ኩናት ናይ ህላዌ ፈተና ኣጋጢሞም ስለ ዘሎ ናይ ህላዌካ ቃልሲ ክትገብር ከለካ ኣይናይ ፅቡቕ ኣይናይ መሪር ኣይናይ ቀሊል ዝበሃል የለን ናይ ህላዌካ እዩ ሞት ወይ ሓዮት ኢና ንብል ሞት ደ ህይወት እዩ ስለዚ ንኸይትመውት ኩሉ ክትገብር ኢኻ ስለዚ ኢራናውያን መሪፆም ዝኣትዎ ነገር የብሎምን ኣብዚ ግዴታ እዩ ክትፃወርዎ ድማ እዮም ስለዚ ካብዚ ዝገድዱን እንተመፂኡ ክትፃወርዎ እዮም ስለዚ ምዚኣቶም ተዋጊእካ ኣይትዕወትን ኢኻ ዶናልድ ትራምፕ ቁጠባ ከይፅዮቀ ዝፍትን ዘሎ ኢራናውያን ግን ሃገሮም ትሉድ ኣይትሉን እዮም ዝብሉ ዘሎ ስለዚ ኩሉ ዓይነት ሽግር ተፃዊሮም ንክኸዱ ዓቕሚ ኣለዎም ኣነ ዲ ኤንድ ኦፍ ደ ደይ ክልቲኦም ሓይልታት ኣብ ውግእ መን እዩ ዝዕወት ኢሎምኩም ለባባት ኣብ ውግእ ዝዕወት ሓፂን ዘለዎ ወይ ሰራዊት ዘለዎ ጥራይ ኣይኮኑን ንፁር ዕላማ ዘለዎን ንፁር ነቲ ዕላምኡ ተረዲኡ ተወዲቡ ዝሰርሕን እዩ እዚ ዕላማ እዩ ዘዋግአካ ዕላማኻ ንፁርን ሓያልን ድሕሪ ኮይኑ ሓያል ቃልሲ ትገብር ድኹም ዕላማ እንተለካ ዕላማኻ ድማ ነቲ ዝዋጋእ ዘሎ ዘይርብሖ እንተኮይኑ ክሳራ እንድሕሪ ኮይኑ ወታደር ኣሜሪካ ኣብዚ ክዋጋእ ከሎ እንታይ እቲ ዕላማ ናቱ nothing ኣሜሪካ ክሳብ ሕጂ ካብ ዝውግእ እንታይ ክረብሕ ኢራን ኒውክለር ከይትገብር how is that going to affect me እስራኤል ኒውክለር የብላን ፓኪስታን የብላን ህንዲ የብላን so how ንዓይ ብኸመይ ይፀልወኒ ነፍሲ ወከፍ ኣሜሪካዊ ድማ ጉዳይ ናይ ኢራን ክርድኦ ይከኣልና ኣሎ that's why ክድግፍዎ ይክእሉ እዮም ዶናልድ ትራምፕ ኣብ መወዳእታ ድማ ክሳዕሪ ዝብለና ዘሎ this is very important oil. It's because we need that Iranian oil in the global oil market to stop the global economy. ካልኣይ ካስ እንታይ ክገብር ድዩ ነቲ እገዳብ ልዕሊ ኢራን ዝነበረ ልዕልዎ ዶናልድ ትራምፕ ኢሉ ነዳዲ ኣብ ዕዳጋ ስለ ዝድለ ዝነበረ ኢቨን ነቲ እገዳብ ልዕሊ ራሽያ ዝነበረ ዘልዕሎ ዘሎ ስለ ዝፈትዎ እንዲ ኢሉ ነዳዲ ከይውሕድ መቁጠባ ዓለም ንኸይወድቕ ዘይኮነን ዘፍቅድ ዘሎ ሕጂ እዚ ብሎኬድ ምግባር ነቲ ኢራን ተውፅኦ ዝነበረት ነዳዲ ንኢራን ጥራይልካ ዘይኮነስ ኣብ ቁጠባ ናይ ዓለም ቀረብ ናይ ነዳዲ ብሰንኪ እቲ ኩናት ጠጠው ኢሉ ስለ ዘሎ ዝርካቡ ናብ ዕዳጋ ንኽወርድ ክገብር ዝግብኦ ንዑ ይድዓፁ ዘሎ ስለዚ ነፍሱ ዝሃርም ዘሎ ባይ ዘ ወይ ተበራሪዮም ቶም ለባማት ቤላ ገይሮም እዮም ንዶናልድ ትራምፕ ፅሉል ምዃኑ ዝነግሩና ዘሎ ሉክ ኣት ዲስ ኣብዚ ካስምዑ
U.S. Army Colonel, former senior advisor to Secretary of Defense. And on the show, you've just heard the latest or seen the latest Donald Trump tweet. He's threatening to obliterate any ship that tries to prevent this U.S. blockade. Says the Iranian Navy has been destroyed, obliterated. It's down at the bottom of the sea. Is this rhetoric, or do you believe Donald Trump means business when he talks of this blockade? Well, it's hard to know what he means. If you're in the United States Navy right now, you are asking, what is this blockade? How are we supposed to implement it? How do we sort through the various vessels that want to go into or come out of the Gulf? So I think he's made sweeping statements without having sat down, first of all, with the naval leadership and asked them what he thinks or what they think he can do. I think it's a very dangerous thing to do right now. We could end up at war very quickly with China and potentially with any number of different nations simply because we're halting their lifeline. We're stopping the lifeblood that needs to reach them. You know, Arnold Toynbee said that great powers do not die from attack from the outside. They die by suicide. And Oh boy. right at the moment, I think many of Donald Trump's policies are frankly suicidal. سمعكم هذا مودة نزيحة معكم سلازل أخيه كونريل ميغريغور داغلاس ميغريغور انتبه له أبتنا مودة حسابك جمر لكم عبيت حيلتات ويون عبيت نكسنتات نيدق حيلي كونن سعرو ميلو تايدا نفسهم بعلو يمزقت ليلو سوسايدال ميشن يزي نفس قتلت يزيلو سلمتاي إذن قبرو إذن دونالد ترامب قبرو زلو مجمريا سراويتنا تي حيل بحرنا أمريكا كم يجيري ندخل لك عاص وزحاس زلو سكده حنسوس كيلو ونبلو እንታይ ይገብር ከም ዘሎ ከተረዲኡ ወለዲ ኢሉ ምክንያቱ ቻይና ነዳዲ የድልያ እዩ እቲ ነዳዲ ዝርከብ ድማ ካብ ኢራን ይመጽእ ዘሎ ብናይ መን ታንከራት ብናይ ቻይና ካብ ኢራን ከይደን ገዚአን ይመጽእ ኣለዋ ስለዚ ንቻይና ክትዓጽዎም ድሕሪ ጀሚርካ ንህንዲ ናይ ህይወት ሕቶ ዘለዎም ክትዓጽዎም ተጀሚርካ ንፓኪስታን ክትዓጽዎም ተዘሊካ ንኩሎም ክትዓጽዎም ተጀሚርካ ህዝቦም ኣብ ችግር ንዘሎ ዶናልድ ትራምፕ ምስ ኢራን ጥራይ ኮነ ውግናቱ ሄዳ ምስ ካልኦት ሃገራት ውግእ ክጅምር እዩ ወይ እውን بس قالوا تقرأ دماغ سجم ناتو نقدر كخيدي نسوس دل زلو إيران تجبيتا تسأليا كتموتلو دل زلو بقمت قالوا نإيران قد قالوا خنا بلا نكالو تقرأ دماغ أبوشت أوي حقراو ربحاني أتون سلو زلو نساتنا ترى مهير كختن سأل ولون أب عودو كينات مسين تريتا واقون تاي قبرين نساتنا بقدين القدام للأمريكا قبرين and then أمريكا دماغ قبل على تزلو تشجر توسخ شجرك ما تاي دونالد ترامب دماغ كاب شجر كوتس إزال زلو ناي عالم كطبع إن أمريكا سلزر بحنبر حاليوت ناي عالم سلزلو ما يكون أمريكا كل جزء ذكره دونالد ترامب سلم تايو لا لن تحت نزل زلو نحري لكم حزب أمريكا سوسا ميتاوي أمريكاوي paycheck to paycheck يزنبر كاب إيد نقاف يزنبر دموزو نيش تاي نجار كي تغيرت هو تطرح تأغلو زخوانا نجار واقع أنت خبيرو كنا برايكلني سلزي التنجارات واقع ناي ندادي ني تشايناويانن ني فيتناماويانن ني اندونيزياويان تخبيرهم እቲ ንብረት ካብኡ ድመጽእ ኣሜሪካ ይተፍርኒ ያመቸም ትፈልጥዎ ኢኹም መብዛሕትኡ ሰብ ዝጥቀመሉ ንብረት ካብ ካል ሃገር ይድመጽእ ስለዚ ነዚ ንብረት እዚ ዋጋ ናቱ ክውስኽ ስለ ዝኾነ እቲ ወሲኹ ዘሎ ዋጋ እቶም ሰባት ስለዚ ኣኽሎም ደሞዝ ናቶም እንታይ ክኾኑ እዮም መሊሶም ኣንጻር ዶናልድ ትራምፕ ክኾኑ እዮም መሊሶም ንዶናልድ ትራምፕ ክቃወሙ እዮም ስለዚ ዶናልድ ትራምፕ ኩሉ እቲ ዝገብሮ ስጉምትታት ወላ እኳ ነዳዲ ካብዚ ቦታ ይንወስድና ኢሉ ዓንጃል ስለ ዝኾነ ትዛረብ ተኾነ ካብ ካል ዓለም ንብረት ስለ ተምጽእ ነዳዲ ዝስና ዘለዎ ሃገራት ነገራት ናተን ናኸበረ ክኸይድ እንተሰሪሕነኦ ማለት እዩ በዚ መንጽር ድማ ኣሜሪካ ትኸፍለቱ ዋጋ ኣሜሪካዊ ህዝቢ ዝኸፍሎ ንሱ ይኸፍሎን ብርግጽ ስለዚ እቲ ስጉምቲ ኢራናውያን ነኺሶም ክኸድዎ እዮም ምክንያቱ all they know is እዚ ኩናት እዚ መን ዝያዳ ክጽማም ይኽእል እዩ it's always ኩናት ኣነ ኩሉ ግዜ ነጊረኩም ኤርትራ ምስ ኢትዮጵያ ዲብዝ ገለ ክትዋጋ ከላ بزلوا أسوار تراهي كونتن كتعوتوا اللي تخلي يزبل يهرترا زيادة قانزا كتصمم تخليها زيادة شجر كتصمم تخليها اتمت امام ما يكون زعوتك أبكينات كنا من تاي كتصمم تخلي حيال سراوي زبال سوق يلز واقع نزقة تلين تراهي كون شجر كتصور زغل نوح ساعات بزي بوحد نجار كنك أساق زغل بوجرو وقع زغل أتأمن كبيت بدوتات كسجر زغل تخويني حيال سراوي زبال برسقيل كازي تاتوتات جيرو كند قرصتات حيزو قال ملا اب تيك توك تسطي حيزو علنا بلصقنا سراويت ايكون ስለዚህ بحفشا كم دريو زلنا እዚኦም ኪላታት ናይ ኩናትን ናይ ስትራቴጂን ዝነግሩና ዘሎ ኩሉ ዝግበር ዘሎ መን ይኮንት ቅብልሎ ኣሜሪካ ድማ ንህዝቦም ከታልሉ ዝገብርዎ ዘሎ ኩሉ ፈተና ኸረይኩም ክፍትነ so known as the Arabian Gulf, which is what the president referred to it in that Truth Social posting that was just recently made. This is what happened on Saturday. This is very important to understand, all right? While the peace talks are underway, the United States Navy sends 2 destroyers through the Strait of Hormuz.
They can look for mines, they can test for mines, they can search for mines, and they can prove to international carriers that it might be a safe passage, no matter what the Iranians are claiming to say. So this is what Iran wants to happen, all right? They want the shipping to move further to the east. There's an island over here called Larak Island, Larak, and that's where they want to collect the tolls. That's where they want the shipping to do. But here's what the U.S. Navy did on Saturday. The USS Peterson coming through and the U.S. Murphy coming through this area where the Iranians had said this is a hazardous area. እንታይ እዮም ዝብሉ ዘለዉ ከም ትሪእዎ ዘለኹም እቲ ጌም ኣብዚ ዘሎ ኢራን ነቲ ማእከል ናይቲ ባሕሪ ናይቲ ፐርሽን ጋልፍ ማለት እዩ ነቲ ማእከል ፈንጂ ጌራ ድያ ብዝተፈላለየ ሓደጋታት ከልኪላ እተን እንኩ ክሰግራ ዝኽእላ መራኽብ ቀጥታ ላዕሊ ከይደን በቲ ናይ ኢራን መንገዲ ገይረን ክጓዓዛ ከም ዘለወን ኣብኡ ድማ ኬላ ገይሮም ነተን መራኽብ ዝመፃ كفيلا ويون بفقادنا إيران تفتشن كحلفة خمسة اللوايا تقبر زلا أمريكا دما أبتي زربنا إسلام آباد أب باكستان أبز كايدو لزنا برا كلتا مراخبناتنا بتينا يكادم من بوقو عزيز نبرا international shipping lines بحال زنا برا بو خيدن فنجلو ديالن تشيغيرن كم زي الرقاقيز أني بلالو بوقو عبيلوميهم مغنياتو أيناي تانكري بز ريسك وسيدك خيزخل كابت فنجناتهم تدحين كادم ما كان مسائل ناتهم كخدحن تخلدو يتعدو سلازي انتاي كغبري فتنو لو امريكا they have no option ولا حتى مرات يبلو من زون فوكس نيوز نزيات رايكو في الكرز امين تو دونالد ترامب صراحه كم زي بلو تفلت لكم وي جول في صوتالو وي نزيف تلفزيون زيرلو شعود ما تويت يقبر سلازي يوم تزاربو زلو نعا يكون زي غازيتنيا زاربو زلو شارتات ريو دلهم نعانا يكون مبزحت زين دونالد ترامب اكندنتهم وتهدران كيلاتات ناتون استراتيجيس ناتون تسمى تي في زري كاب تي في ريد ما يتصحف يمزلو شجر كوي رقيبا زل العالم سلازي داتس واي دما قد سال جيجاز قبر زلو اجيز بلوكيت غيرو زلو مسحق يمزلو زلو بزحات مغنياتو تعزي زلو معصو كالاي معصو غيرك عصو بالتاي ترجم الله كمي غيرك تخفتي خاص ارزلك كمي غيرك ما وصو تفطري كتارزلك امبر بفصوم ترجم زلو يكون باي ذا واي انت زربالن كنه كابتم انر سيركل ناي دونالد ترامب كابتو وشت غداي وانت متزلا كسمع كومنتات بالسادما أبتي زررب زجبر زنبرة سلمتاي كم زي تعوته كل تنجر كريكم إيه أتي باكستان استجبر زررب سلمتاي كم زي تعوته هذا وتوانا نتزرب زكاتل زنبرة بعلنا جرنا له. With Vice President J.D. Vance. He called me from his plane on the way back from Washington. He reported to me in detail, as the people of this administration do every day, on the development of the negotiations. In this case, the explosion in the negotiations, the explosion came from the American side. نسي زربات زربا زلو تسمعوا لهم أمين أمريكان كتسقط له بلا عتيق زليو ندونالد ترامب rest in peace بلو RIP rip rest in peace بلو ندونالد ترامب نجي فانس نيوز قتلهم زلزي إذا دايما دايلو نتنا أمريكا محدار راي دونالد ترامب قتله يلزمت أسابيع مزول زلويون سرحوا عبزوان زين دونالد ترامب مقتالين تايكم زبد دولار يلنا زخلوا دونالد ترامب مقابريان أتخلون دونالد ترامب قتل يدفتن زليهم زلوا دايبلا لسكي أبتي زررب أب إسلام آباد جبر زنبره تجيدي فانسن تلو خاوز زنبره كتسألي إن دولو انتي جبركم زلي نقرونيرهم why on earth مرحنا أمريكا نزيد ويلوك نقرو من دي تو أمريكا إسرائيل أتنيا وزدحان وتيغات بلو مالت الرقي مسبسلة تسلجوك المرغون دا يدول زلو نتبستير كلهم زي كده زوج علكم زوج علهم أمريكا مقابريان أتمخانو بعلي زنقر نفسه كيف زقبرو وسي أبصاب كتصاليهم زبوني زي محدارنا دونالد ترامب أبصاب نعيز هبيز بلهم زلو why do they give him مغنيات بوس لزخنان نماني خاص أبصاب تبنت بوسي خاص أبصاب تبا سلازي زا فيديو زي قريصوم توم ناي ماغا ناي أمريكا ويوم زبلو زلو مغنياتو بعلي نقرأ مالو كله تتقبر زنبر نيغوسيشنز نعيز نقر نيرو زيد ما كانسل غيرو توم ناي إيران لوخاتي لهم مجمريا تزررم استجمره صبوق خي جميرو قدامو ساعات صبوق زخونه مرددا يقبرو نيرم دارجا مفتحك مص كم زغل تسفا بزلو درجات بصحي كم زنبر ينغو دحرجن ነገር ቅየር ጀሚሩ ምክንያቱ ንምንታይ ቅየር ጀሚሩ ብልሎ because ሓደ ነገር በሪህሎ ነተንያሁ ከም ዝኣተወት ጉዳይ ጠቅላላ ተቀይሮም ቶም ናይ ኣሜሪካ ሉኻት ምክንያቱ ነተንያሁ ኣብቲ ጉዳይ ስለዝኣተወ ኩሉ እቲ ምርድዳእ ዝነበረ ገዲፎም ኣብ ምፍርራሕ ከም ዝኣተወ ይዝነገር ስለዚ እንታይ ገይሮም እስከ ኣብቲ ዝርርብ ዝነበረ ኣብ መወዳእታ ሰዓታት ነቶም ተዘራረብቲ ዝነበሩ ክቐትልዎም ምዃኖም
ሓደ ሓበሬታ በፂሑ ታነፋሪት ክመለሱ ከለዉ ክቐተሉ ከም ዝኽእሉ ወይ እቲ ኣሜሪካ ትደልዮ ክገብርሎም ክማርኹ ማለት እዩ ኢራን ኢዳ ክትህብ ኣለዋ እንተዘየለ ድማ ንኢራን ጥራይ ኮንስ ከጥፉ ነቶም ኣብኡ ክዛተዩ ኢሎም ዝመፁ ኢራናውያን ክቐትልዎም ከም ዝኽእሉ ክምለሱ ከለዉ ታነፋሪት እጂ እንታይ ኢሉ ሓደ ካብቶም ልኡኽ ክምለስ ከለናሲ መብዛሕትኡ ሰብ ሞት ኣብ ቅድሜና ከም ዘለና ፈለጥና ኢና መፂና ኢሉ ፕሮፌሰር መራንዲ ከም ኢሉ ቢካዝ ነታ ነፋሪት ካርምዋ ምዃኖም ፍሉጥ እዩ ነይሩ ኢሉ ክመፁ ከለዉ ካብ ቴህራን እዮም ተበጊሶም ክምለሱ ከለዉ ግን ኔው በቲ ዶብ ናይ ቱርክሜኒስታን ኢና ወሪድና ኢሉ ድሕሪኡ ብካልእ መንገዲ ጌርና ኢና ተመሊስና እንታይ ማለት እዩ there was a serious danger ክቐትልዎም ከም ዝኽእሉ ነቲ ኣሜሪካ ትደልዮ ስለ ዝነፀጉ ክቐትልዎም ከም ዝኽእሉ መደብ ነይሩ ስለዚ ኩሉ ነቲ ዝገብር ዘሎ ድማ እዚ ሰብ እዚ ኣብ ኢራን መንግስቲ ዘይኮነ ኢራን ፋሕፋሕ ካብ ሊብያ ዝገደደት ክትከውን ዝደሊ ዘሎ እዩ ትሪእዎ ዘለኹም that's why ድማ ንሱ ነቲ ሪፖርት ነቲ ዝግበር ዝነበረ ዘተ ሰላም ከም ዝፈሽል ዝገበሮ ደጋጊሞም ድማ የነፅሩልና ኣለዉ ሓሳብ ንኣሜሪካ መን የመሓድራ ከም ዘሎ ንኽርዳእካ ዝኣክል ደጋጊምካ ምፍላጡን ኣገዳሲ እዩ ስለዚ ሕጂ እውን እንተኾነ ካልኣይ ድማ እቶም ኔጎሽቲንግ ቲም ከይዶም ዝነበሩ እውን ብቅዓት ዝነበሮም ከም ዘይኮኑ እዩ ዝንገር ዘሎ ብክልተ መንገዲ ከርእየኩም እየ ካብ ዘይትፅበየ ሰብ ሓቂ ክወፅእ ከሎ ስምዑ ብዚ Three people around the world, two of them, Jared Kushner and Steve Witkoff, they're supposed to solve Ukraine, Iran, Gaza. It's a joke because from what I'm told and what I've read in public accounts, the offer that was made by the Iranians in Geneva was not adequate. But it served as a starting place beyond which, as Jonathan Powell, the British National Security Advisor, said, we expected the Iranians to start with. But that would require sitting in a chair for hours, as we did, to get the first agreement. That seems to be something that Trump and his people are unable to do. So you would have to wipe the slate clean. You would have to bring in people who actually know something about nuclear weapons. We had physicists, nuclear weapons practitioners. እንታይ እስኪ ትብላ ኣላ እዚኣ ትዛረብ ዘላ ዘይትፅበያ ሰብ እንድያ ሂለሪ ክሊንተን እያ ሰይቲ ቢል ክሊንተን ኣብ ናይ ኣሜሪካ ፖለቲካ ድማ ንፕሬዚደንትነት ተወዳዲራ ዶናልድ ትራምፕ ሰዕራያ ነይራ ሶ እንታይ ከም ትሪኡ ዘለኹም ኢትስ ክሬዚ ዶናልድ ትራምፕ ልኢኽዎም ዘለዉ ሰባት ዓቕሚ ዘለዎም ኣይኮኑን ብዛዕባ ኒውክለር ዲል ክዘራረቡ ዓቕሚ ዘለዎም ኣይኮኑን these people are a joke ትብለኩም ኣላ ካልኦት ቀደም ኢሎሞም ነይሮም ነዚኦም ብታሕቲ ዘለዉ ይሰዲድ ነይሩ ብፍላይ እቶም ክልተ መንጎ ዘለዉ ኒውክለር ሳይንስ is nothing for them ክልቲኦም ናይ ገዛውቲ ዶ ናይ ካልእ ትካላት እምበር ብዛዕባ ርቀት ናይ ፊዚክስ ዝርድኦም ኣይኮኑን ኣብ ውሽጢ ሕደት 2-3 ሰዓት ክትፈትሖ ትኽእልካ ኣይኮነን እዚ ንሰዓታትን ንመዓልታትን ኮፍ ኢልካ ሳይንቲስትስ ብክልቲኡ ሸነኽ መፂኦም ነቲ ርቀት ናይቲ ቴክኖሎጂ ናይቲ ሓሳብን ተረዲዮም ንሳቶም እዮም ክመኽሩኻ ዘለዎም ንስኻ ኣብ ኩርሲ ኮፍ ኢልካ ናይ ሳይንቲስትስ ቅድድም እዩ እዚ ናይ ሳይንቲስትስ ምርድዳእ እዩ ዘድልዮ ነይሩ ኢሉ ዶናልድ ትራምፕ ግን ሳይንስን ንሱን ከብድን ሕቆን እዮም ዘራኽብ የብሎምን ዘራኽብ ስለ ዘይብሎም ልክዕ ከምኡ ፋንድያታት ዝኾኑ እዩ ዝሰድድ that's why ድማ እቲ ኔጎሲዬሽን ክሰልጥ ዘይክእል እንታይ ትብል ፀኒሓ ሂለሪ ክሊንተን ዝበለፀ ዕድል ነይሩ ክሰልጥ በቲ ቅድሚ እዚ ኩናት ምጅማሩ ኣብ ጀኔቫ ዝግበር ዝነበረ ኢራን ብዙሕ ዕድላት እያ ትኸፍት ነይራ ቅድሚ ሕጂ ክትገብሮ ዘይትደሊ ዝነበረት ነዚ ዝርድኦ ሰብ ነይሩ እንተዝኸውን ውግእ ኣይምጀመረን እዮም ዝብሉ ዘለዉ እቲ ፀገም ግን እቲ ዶናልድ ትራምፕ ዝሰዶም ዘሎ ልኡኻት ምናልባት ናይ ቢዝነስ ናይ ሆቴል ዲ ናይ ገለመለ ዲል ክገብሩልካ ክኽእሉ እዮም but not about physics ርቀት ዘለዎ ቶፒክስ ክርድኦም ስለ ዘይክእል ነቲ ዝንገሮም ዝነበረ ፀማም ሓዘ ደርፊ ንሳቶም ኒውክለር ክገብሩ ይትኽእሉን እዮም ጥራዮም ዝብሉ እንታይ ማለት ምዃኑ ኣይርድኦም እዩ ኣብቲ ፊዚክስ እንታይ ምዃኑ ስለ ዘይርድኦም ነዚኣቶም ሒዝካ ከይድካ ትርጉም የብሉን እያ ትብሎም ዘላ መን እያ ትብል ዘላ ኣሜሪካ ምክትል ፕሬዚደንት ዝነበረት እያ ኣብ ዘበነ ሚኒስትር ግዛት ወፃኢ ናይ ኣሜሪካ ዝነበረት ክልተ ግዜ ድማ ንፕሬዚደንትነት ተወዳዲራ ዘይሰለጣ እያ ስለዚ ንበዓል እዚኦም ሰዲዱ ዓቕሚ ዘይብሎም መላገፂ ዝኾኑ ሰባት ሰዲዱ ወላ ሓንቲ ፍረ ዘይብሉ ነገር ከፍሪ ኣይከኣለን እዮም ዝብሉ ዘሎ አንዳ ብዓብዪ ድማ ናይ እስራኤል መራሒ ከም ዝብለኩም ፀንሐ ድሌታቶም ክገብሩ እውን ዓቕሚ ይነበሮምን ምክንያቱ ናብ ነተንያሁ እዮም ሪፖርት ዝገብሩ ነይሮም ነተንያሁ ድማ he always wanted ነቲ ኩናት ክቕፅል እዩ ዝደሊ ምክንያቱ እታ ናይ ዕድመ ስልጣኑ ኣብ ኩናት ጥራይ ትምርኮስ ሰላም ኣይተዋፅኦን እያ ምስ ሰላም ከተቐፅሎ ኣይትኽእልን እያ ዘላ that's why እንታይ ይገብሩ ኣለዉ
بكل منجدي نتي كوينات نكناوع تراي زفتن زلو نتي كونتاتنا تكون كلهم ترديهم ملومي نتنياهو ناي كوينات مخانو بفلا أوروبا أنصارو كخد جميرو مالو نسد ما كقرع جمير الله أوروبا كم لومي تبيع ما يفلطون من إسرائيل آخر تبتش حوامي مثلا نقوم مشيتن أنصارو دو بلو نسد ما كفراري جمير الله ناي سبين أبز حلفين أجيراكم مع كلايت صفر ما وصيهم ليه زبل كان تبلكا نعاها نسمع علم مخنيات يبلنا قصتنا يسبع مسألات يكون بكل عين الجبنات تحدد سبيخة سلزي نعاها سمعنا نغيرنا نجار يبلنا نبلو ولا تبوليتيكال سيركلتنا أمريكا أنصار إسرائيل مخان كبري دمس على كخوين زلج it's a biggest move عبتنا بوليتيكان أمريكا أنصار إسرائيل مزراب أزيو حدا جنيان يرقده بعين بوليتيكا كره ولا ميديا ولومي نأمريكا من إسرائيل متقاف نتنياهو متقاف كبيديو عب ميديا عب سوشيال ميديا انتلغا إسرائيل متقاف مالت بعلغا فنفنوني مالتي معناتو إسرائيل زقبرو وزلو قلت سلزغنا بزوان نتنياهو لعلنا حقي كل عينة جبنات ناي جونوسايد بلو وور كرايمز بلو كل عينة جبنات معلتا وزقبرو زلي بسكيل دما بأبدا رجال زقبرو زلي أبحبوا بوتا ديكون أبزع بوتا زقبرو زلي that's why دما نعو السو ندونالد ترامب نتم محدارناتون لكي مو ميتقفالو زبال زلو إيران دما بتتقاقامي حلافنتاوي تهجر مخانا نعلم تفلت الله that's why مبزحات هجرات إن إيران حماق مرحنة دو قالوا ده أنت تبعله no people know already ماني حماق مرحنة مانيو أشحات كيلومتر كاب عبد رحيقو ناب عبدهم نزلو أبرسو كتمام نزلو عبدهم نابدوهم نزلو كتفهم زفتن زلو ماني صلوا لا تكونان we can see أي نايس الرحيو نايس الرحيو لذي النار أنا أبي متيدي بلوكيت غيرو زلو أبي كونهم دم كعصوات زفتن زلو نزارب زلنا نيران كوب أفتق جزامة يوم كعصوات زفتن زلو أبعدهم كوي يكونون إسرائيل كوب أب غربيتها يكونون زجبر زلو ويون أمريكا يكونون أب غربيتها نيران أب أفتق جزامة يوم اللي كيتو غيرهم كعصوات زلي زلو أمين أب نورمال جزيزي دس قلل زربها مخانا نيرجن أب زبن أمريكا علمنا عطنا زبل من السلو زلو نعاها أب غربيت كامت يوم نيرترا أب غربيتها مت يوم تربشان سلامنا يزي غرباب سلامنا أمريكا تربشان لا يبلغ أب غربيت أب جزها مت يوم كوي كمي غير أنا سلام كاز زرك أنا نسخان تاي زرق بالله نهريلك no تعيا يكون أنت أمره خايب بالخشوع this is the reality اللي سبق من وصفت نزلوا إيران لما نزي كنا تاتز مكيتا توصل زلا علم أبغون إيران على لك بحال كله وازا ويون مدنجار ويون مجنان يكون A big and risky announcement. The US will start a naval blockade in the Strait of Hormuz. This comes after ceasefire talks with Iran failed over the weekend. Let's break this simply. The Strait of Hormuz is extremely important. Nearly 20% of the world's oil passes through this narrow waterway. So anything that happens here affects global fuel prices very quickly. And right now, Iran has not fully closed the strait, but it has been controlling it. كم تري وزن لهم قدعنا حرمز كلها بقى حرمز يعتبر دلا أبقى يعتبر دلا تقينات ونزبل زلوا that's why دما أبزو قينات الزمن عوتها له من كيس عرا له نحريلك إنه حرمز من تقصصير ولا يخاطب it comes down exactly أبزا قداي زيها نزي وشمت نزي مصعب بوزي من يقاصره أما دا تاخد من كعوب من تقصصير وقتر فيه that's it أبيران تايجركا أنت هاريمكا أنت كاسيلكا يكون نزابو تازيا من كقاصره يخل مهنياتو أبزو قدايزي مس إيران ترى يكون كانت واجز الله نزابو تاب بمعصاوكا إمارات تعطيله قطر تعطيله بحرين تعطيله العراق تعطيله كويت تعطيله عندنا السعودية ما بعب كفال ولو كبخال ما وصلت له كل زين هجراتيات تعطينا الله نقدر عالم دما كله دخل كابزي بتروكيميكالز كابزي مزمصو ندادي غاز كابزي زمت سلازي نزبو تازك قاصر دخل سوبر باور يو بترو دولار زبال تايدي بترول كابز وصو كوينتنا أمريكا دولار زبلونيرو إيران دما أمريكا ترى يكون تنخلتي قبل تنتنا أمريكا تواجه زلا نزل بوتاز تعويتان دوت إيران دولار بس كان بهيستوري ولا وين دولار كنت أتخينه ما بقسنا تزيك خون معناته إيران تتكمل زلا بوليسيتات بزيك على العالم ني أمريكا نقطع لنا تحت دقاق قبر زخلي زد ما
ولا ون تشاينا بتكوينات يسحب على يمزلوا زلوا بعلم إذا حجي دونالد ترامب غير وزلوا تشاينا بكوينات يسحبي يزبلوا زلوا سمعوا ما بزي بعلم ينزلوا هندلوا. That's a great question, Eric. What Donald Trump has done is basically put China in a corner because on the one hand, Iran is their major ally in the region. On the other hand, they want the Straits of Hormuz open. So what Donald Trump is essentially telling China, make your choice. Either go with the Iranians or talk to the Iranians and tell them that the Straits need to remain open and they need to stop meddling with it. So it's really a brilliant strategy. What China's trying to do right now, I think, is split the difference. They're trying to maintain that relationship with Iran. There certainly are supplies that have made their way to Iran even since the bombing is taking place. They're going to continue to provide technical support. But when you look at the fact that roughly 20% of their oil comes through the Straits of Hormuz, this is a massive problem. They're going to focus on their homeland. And I think that if they aren't already, they're going to start applying real pressure to Iran and saying, look, you can do a lot of things. We'll support you on a lot of things. كم تريوم زلهم كل جزء نتشاينا أبتناتهم تسببت حساسبة كتوان يوم زدليو انت يوم زبل زلو دونالد ترامب بزح جير وزلو جيم نعم إيران ترى يكون است تشاينا هاريم زلو 10% ندادناتهم كابز كبابي كما كلاي مبرغ يدمت بزوش متحرمز دما يدوت سلازي أبز بلوكيت كنقبر كلنا نتشاينا زيادة هنا نغر قرايب للو سلازي تشاينا انت ياخد قبر يوم زبل زلو وي مسانا خوينا إيران بعبيو مسانا خوينا إيران كخفتو نزي بوتازن كخفتو كجدد ويم زندنا نهتا مس إيران دما أملكت حتى كم زاتن قبر لنا يبلو يا تشاينا ويانسي إزخد قبر كم زمت أخم زت أم كوينو ها بعرت اوف وور دفلتو سانتو بناي بمرحنات ناي شحات عمتات دحري تمليسو زنببن استراتيجيات دما 5 عمت نقدميت حليف اذا حاسب مرحناسي نزخد قبركم تخلو طفيوا كصمم ويم مخنيات ابزو كينات زي لسخاتكم زياده خم تخسروا زلهم يفلطيو you're losing a lot اذا تشايناويان ولا قطباناتهم تتبلاشوا تعريوا خم زخول يفلطيو نسخاتكم كل نغركم تخسروا زلهم كصمم يم باي ذا واي بزو قبروا زلو እንታይ ትፍትና ቻይና ዝባል ዘሎ ኣገዳሲ ዝኾነ ኤር ዲፈንስ ሲስተም ነቲ ረቂቕ ዘይኮነ ቀሊል ዝኾነ ኣብ ዝኾነ ቦታ ክትገብሮ ትኽእል ነተን ትሕት ኢለን ዝኸዳ ሄሊኮፕተራት ነፈርቲ ናይ ኣሜሪካ ድማ ዓጠቕ ከብለን ዝኽእል ንዓታተን ክኸውን ዝኽእል ክቡዋ ንኢራን ይፅዕሩ ከም ዘለውን ቀጥታ ክቡዋ ክትሓዙ ስለ ዝኽእሉ ድማ ብሳልሳይ ኣካል ገይሮም ብካልእ መንገዲ ገይሮም ክእትዎ ይሓስቡ ከም ዘለውን ዶናልድ ትራምፕ ድማ ነዚ እንተገይራ ምሳና ክትበኣስ እያ ዝብል መጠንቀቕታ ከም ዝሃበ ዝንገር ዘሎ ስለዚ ቻይናውያን they already know the game ፅቡቅ ጌሮም እዮም ዝፈልጥዎ ኢራን ድማ ነዚ ኩናት ዝንዓታቶም ከም ትዋጋኣሎም ዘሎ እዮም ዝፈልጡ ቻይና እዚ ኢራን ትገብሮ ዘላ መኸተ ንቻይና ከም ትገብረላ ዘላ እዮም ትፈልጡ ብኸመይ ዝርድኦምና ምክንያቱ ክትሪኦ ከለካ that's why global south ዝበሃል ዓለም ኩሉ ኢራን ንዓና ትዋጋኣልና ዘላ ይዝብል ዘሎ ንኣሜሪካ ዝኣክል ሓይል ኣብ ዝሓለፈ 53 ዓመት ዝገጠሞም የለን ከምዚ ሕጂ ትኸስሮ ዘላ ኣሜሪካ ከምዚ ሕጂ ወሪድዋ ዘሎ ዕንወት ድማ ዘውረደላ የለን ስለዚ ኢራን ዳርጋ ንምሉእ ዓለም እያ ትቃለሰሉ ዘላ ኢቨን ብሕቡእ ኤውሮጳውያን ምስ ኢራን እዮም ዘለዉ ብግልፂ ኣንፃራ ክኸዱ ዓቕሚ ስለ ዘይብሎም ምስ ኣሜሪካ እዮም ዝኾኑ ብሕቡእ ግን ኢራን ክትዕወት ይደልዩ ኣለዉ እዮም ስለምንታይ ዶናልድ ትራምፕ ኣሰልችዎም እዩ ኣሜሪካ ካሰልችያቶም እያ ሳቶም ካሓንቲ ክገብሩ ኣይክእሉን እዮም ስለዚ this game is becoming እዚ ኩናት እዚ ኣብ ታሪክ ፍሉይ ዝኾነ ኩናት ኢና ንብል ዘለና ፍሉይ ዝኾነ ኩናት ይፍፀም ስለ ዘሎ ፍሉይ ትርጉም ክህልዎ እዩ ነዚ ንከታተሉ ዘለና ድማ ምናልባት ብሪቲሽ ኢምፓየር ክወድቕ ከሎ ዘርከብናሉ ንህሉ ንኽእል ግን ዝበዛሕና ይርከብናሉ መፅሓፍቲ ናንቢብናዮ ካልኣይ ኩናት ዓለም ክውዳእ ከሎ ኣሜሪካ ከመይ ገይራ ሓያል ኮይና መፅያ ከመይ ገይሩ ትኽእል እዚታት ኣብ ታሪክ መፅሓፍቲ ጥራይና ንፈልጦ ነዚ ግን ላይፍ እናተፈፀመ እዮም ትሪእዎ ዘለኹም ምናልባት ድሕሪ 50 ዓመት እዚ ሕጂ ንዛረቦ ዘለና ኣብ ዓበይቲ መፅሓፍቲ ከንብብዎ እዮም ኣብ ዩኒቨርሲታትን ኣብ ቤት ትምህርታትን ነዚኦም ክመሃሩ ምክንያቱ ዝዓበየ ታሪክ ናይ ዓለምና ይፍፀም ዘሎ እቲ ዝዓበየ ታሪክ ሱፐር ፓወር ናይ ዓለምና ቁፅሪ ሓደ መን ከማይ ባህሊ ዝብል ዝነበረ ምስ ዘራዩ መፅዩ ምስ ኩሉ ዓለም ኣብ ጎኑ ኩሉ ኤውሮጳ ዝበሃል ኩሎም ኣብ ጎኖም እዮም ዘለዉ ወላ ክሕግዙ እንተዘይከኣሉ ኣጆኻ ይብሉ ኣለዉ እዮም እገዳ ኣብ ልዕሊ ኢራን ገይሮም ኣለዉ እዮም ነዚ ኩሉ ኢራን በይና ኣሚን ቻይና ትሕግዛላ ይብልኒ ኣነ ገለ ሰብ ኣሎ ራሽያ ትሕግዛላ ቻይና ፈገሬ ሓገዝ ኣይኮነን እዚ ያ ንእሽተይ ነገር ቀሸም ስለ ዘእተኻሎም ኣይኮነን ኩሉ ዝዓወት እዚ እንተመፅኡ ኢራን ኣምፅኣተ ኢለ እየ ዝኣምን ኣነ ናተይ እምነት ኢራን በይና ደው ኢላ መኪታቶ ነዚ ኣብ ጎና ደው ኢልና ክብሎ ምስ ሓለፈላ ዘጣቅዑ ወይ ገለገለ ዝገብሩ ህሉ ኾን እዮም ነዚ ኩናት እዚ ኢራንን ህዝቢ ኢራንን ሰራዊት ኢራንን መንግስቲ ኢራንን ብሓደ ደው ኢሉ ይሰግሮ ዘሎ and this is history ከም ሓደ ኣንደርዶግ ኣብ ታሕቲ ዘሎ ክትሪኦ ከለካ ድማ ታሪክ ይስራሕ ዘሎ
No, you're saying Donald Trump's blockade or threat of a blockade of Iranian of any ship entering or exiting the Strait of Hormuz is suicidal. You're suggesting it is impossible or very difficult to actually implement in the high seas. Am I correct? Yes, I think it's very difficult. And ultimately, the Iranians, I think, can outlast us. How long can we sit out there and interfere with global traffic before we end up in a fight, as I said before, with other nations, specifically China? We forget that higher oil feeds straight into inflation. That hits farmers, truckers, and family budgets. So this has got to stop. And the talks, unfortunately, ended with the submission of Israel's demands from Iran. We can't make Iran meet Israel's demands. That's the problem. كم تريو زلهم እንታይ ዝብል ዘሎ በዚ ታገዳስ ዘረባ እዩ እዚ ዝገብሮ ዘለና ምስ ካልኦት ኣገደስቲ ሃገራት ከባሰናን ኣብ ውግእ ክእትወናን ከፋጥጠናን ዝኽእል እዩ ምናልባት ካብዛ ኩላ ዝብልዎ ዘለዉ እንተሰሚዕኩም ድማ something that can be ናይ ብሓቂ ከፍርሃካ ዘለዎ ማለት እዩ በዚ ሕጂ ዝቕፅል ዘሎ ኩነታት እንተቐፂሉ ወርሒ 4 ኣለና መፋርቕ ወርሒ 4 ኣለና ኣብ ወርሒ 8 ናይ 2026 ዋጋ ናይ ሓደ በርሚል $190 ክበፅሕ ከም ዝኽእል እዩ ዝነግር ዘሎ $190 $190 ኣሎ right now ኩናት ቅድሚ ምጅማሩ 64 65 እዩ ነይሩ ካብ 65 ናብ 140 let me check again exactly ሎ ምክንደይ ኣሎ ነዛ ሰዓት ክገብር ከለኹ ነዛ ቪድዮ ክገብር ከለኹ ያ ከባቢ 100 ኣሎ ወለቕ ዘለቕ ድማ ይብል ኣሎ ዶናልድ ትራምፕ ወለቕ ዘለቕ ዝብል ፖሊሲታት ይኽተል ስለ ዘሎ በዚ ሕጂ ዝቕፅሎ ዘሎ ተቐፂሉ ግን ሓደ ነገር እዩ ዘሎ ሓደ እቲ ቴክኖሎጂ ናይ እቲ ኢንፍራስትራክቸር እናተበላሸወ ይኸይድ ስለ ዘሎ ብፍላይ ድማ ኢራን ዝኾነ ይኹን ናይ ሓንቲ ሃገር ከተቃፅል ተጀሚራ መሰረታዊ ዳሜጅስ ክትፈጥረሉ ትኽኢላ ወላ እውን ኩናት ጠጠው እንድሕር ኢሉ ዕዳጋታት ክረጋጋ ኣይኮነን ስለዚ ከም ንሪኦ ዘለና ናይ ብሓቂ ዝሕዝን እዩ ኣሜሪካ ካስከንታ ትገብራላ ዝሕዝን እኮ እዩ listen to this one እንዳ ዶናልድ ትራምፕ ስርቅናቶም ብግልፂ እዩ Firm reports 121 empty oil tankers are making their way to the United States of America. 68 of those 121 vessels are very large crude carriers capable of carrying 2 million barrels apiece. President Trump has urged countries squeezed by Iran's disruption of the Strait of Hormuz to turn to American energy supplies instead. Well, it would appear perhaps they are obliging him. They are listening to Trump. The president told Fox, quote, China can send their ships to the U.S. China can send their ships. نزار بعضك السماء كلها كتحفرن كتسيانن يزقباك كاغن كم خايكونن نيران أجيرهم نهاجرات عرب بمولهم نداديهم كم زي شطو جيرهم أبزيد اللي وكينات يتيمم بمولو عاصيهم من تاجبر لوسكي بمولو تندادي زجاج مراقب نب أمريكا كم زوج زاجرهم منالو 200 إسران حدن ترحن زلوا أويل تانكرز بكبر واقع سوسان 4 زنبران برميل ب200 جالن نخجز نبي يخدالو نا أمريكا I mean this must be crazy كم زي عينة أبقى سجرسي انتهي تكبر مسيلك تي عمزنا يكون سجرس فلتويهم تدانياسي ما من تاكل إلا بلنا بزوج وانج أفريقيا ريهم ما يهم ناي موروكو ناي سنغال زنبرة فاينالز راهم موسيك ساكن ده عمز كم زنبرة سب كله شكيه تم ديانو تي ناي أفريقيا فيدريشن ساكن ده أدلوه كم زرعيو أبكالت كيتكم كتريوات خليهم أبزد ما نخلهم كالوت عسي دونالد ترامب نتن مراقب نتن هجرات بقد كأمريكا جزء يبلغ الله كبوري خانة أمريكا أم نورمال جزء عزيز كبوري نا أمريكا جن أما رأسي يبلغون ويكابز جزء ويد ما كنت أباهم يفنجر يبلغ الله سلزي إذا أب نورمال جزء كتريق الله زي حاجة وتكبارن عمز ويكسر كبجهدي أتر مدري مسجد سرق كاينا نرزلنا أبرهان مدري سلزي نتوم كالوت صراحة يلن لهم عطوي الوم بينو دي شيء تكاليهم تريد لهم but and we are supposed to take this as normal نزيد ما كم normal غير كاكتوز دو يمس بيوخا just this is normal the new normal بحالزي I mean أبكالك زي سب كقرع مخالقين زبنو زبنا صغير كاقو سماس لزغوني كم تري وزر لهم يوم إيران قالوا تاقراتين كخسران بر إيران نزينا غرز مكي تاكتوزيا because for Iran is an existential question and they have no other option زخوني يكون أمارات يبلومن تقصل ترايز اللوم قتل كاتر هات وصل تخلز بالأمنات يزلو 1 month Trump went from opening the Strait of Hormuz to now blockading it. Anyone else see the irony?
What does that say about American strategy? And I'm not kind of opening it up just to criticize it. Is it, but like objectively, it just seems like desperation. I'm struggling to see any other way of looking at it. Again, unless I'm missing something, because you've made the interesting point as an expert that it's not that difficult to blockade it, but it just doesn't work. All the economic experts have just said that Iran is we don't know the exact details behind the scenes, how much money they have and how much they need the Strait open, because they also can't get cargo ships through the Strait, into the Strait. They can't import from the Strait, but they also have the Caspian Sea to import. They have land routes to be able to import. So they've got other alternative routes than the Strait of Hormuz for imports. And for exports, as we said, they've got floating. ብሓፈሻ እንታይ እዮም ዝብሉ ዘለው ደገርም እዩ ዶናልድ ትራምፕ ነዚ ስጉምቲ ዝክወስድ ምኻሉ ጥራይ ክንዲ ምንታይ ደስፐሬት ከም ዘሎ ወይ እውን ኣብ ጭንቀታት እዩ ከም ዘሎ ምክንያቱ ኢራን ኣብ ኩናት ዘለው እዮም ነዚ ቃንዛ እዚ ክፅመምዎ ክፍትን እዮም ኪኑ ዝኸደ ድማ ኢራን ዋላ እውን ብዙሕ ነዳዲ ኣብ ባሕሪ ኣለዎም ክሸጥዎ ዝኽእሉ ገንዘብ ናይ ግድ እንተኮይኑ ካልኣይ ኢራን ምስ ካልኦት ሃገራት እውን ብካልእ መንገዲ ስለ ዝራኸቡ ካልእ መንገድታት እውን ኣለዎም ክወፅዎ ዝኽእሉ ስለዚ if you look into this ኢራን ምስ ብዙሓት ሃገራት እያ ትዳወብ ምስ ፓኪስታን ትዳወብ ምስ ኣፍጋኒስታን ትዳወብ ምስ ኣዘርቤጃን ምስ ቱርክ ትዳወብ ምስ ካስፒያን ሲ ዝበሃል ኣሎ ብላዕሊ ትሪእዎ ኣለኹም ምስ ራሽያ ትዳወብ እያ and yeah, I mean, generally, Mr. Turkmenistan ዝበሃል ሃገር ትዳወብ እያ ምስ ኢራቅ ትዳወብ እያ ስለዚ ኢራን ንህላውያ ልዕሊ ኩሉ ድማ ዝበዝሐ ክፋል ናታ ሕርሻ ናታ ገለመለ ነፍሳ ዝኻለት ሃገር እያ እገዳ ንነዊሕ ዓመታት ከሸግራ ዝፀንሐ ስለ ዝኾነ ነዚ ሕጂ ወሪድዋ ዘሎ ሽግር ክትምክቶ ኢራን ክትኽእል እያ ንካልኦት ሃገራት ግን ኣዝዩ ከቢድ ይክኸውን እቲ ዝፍጠር ዘሎ ቆጠባዊ ፀገም ንካልኦት ሃገራት ንክፅምምዎ ንክሓልፍዎ ኣዝዩ ከቢድ እዩ that's why እዚ ኩናት ዶናልድ ትራምፕ ኣውጅዎ ዘሎ ሕጂ ካብ ንኢራን ንላዕሊ ንካልኦት ሃገራት ንኣሜሪካ ምስ ካልኦት ሃገራት ዝያዳ ካብ ባእሳ መጠን እቲ ብሎኬድ እቲ ዕፅዋ ዝቐፀለ ድማ መጠኑ ቅርሕንታ ኣብ ልዕሊ ኣሜሪካ ቅርሕንታ ኣብ ልዕሊ ዶናልድ ትራምፕ ብውሽጢ ኣሜሪካ ኣብ ውሽጢ ብኣሜሪካውያን ኣብ ደገ ድማ ብኤሮጳ በሎ ብኤስያ በሎ ብኩሉ ፅልኢ ኣብ ልዕሊኦም ክኸይድ እዩ ቀንዲ ክፀልዎ ዝኽእሉ ድማ እቶም ቀንዲ ኣብዚ ጉዳት እዚ ኣብዚ ናይ ነዳዲ ዕፅዋ ቀንዲ ዝህሰዩ ዘለው ሳውስ ኮርያ ጃፓን ተንቀንዲ መሻርክቱ ቁጠባናተን ኣብዚ ዝምርኮስ ሓደ ኣብ ኤሮጳ ድማ ኤሮጳ ካብዚ ቦታ እዚ ጋዝ ይወስዳ ነዳዲ ይወስዳ ነይረን እየን ካብ ራሻ ንነፍሰን ኣጊደን ካብዚ ቦታ እዚ የንከዐንገላ ዝፍትና ነይረን ናይ ኣሜሪካ ኣዝዩ ክቡር ስለ ዝኾነ ኣሜሪካ ጥራይ ስለዚ ኩሉ እዚ ዝረአ ዘሎ እንታይ ይፈጥረሎም ኣሎ ከቢድ ጭንቀት ብሰንኪ ምንታይ ወላ ሓንቲ ረብሓ ዘይብሉ ኩናት ንዓታቶም ዶናልድ ትራምፕ ስለ ዝበሎ ስለ ዝደለዮ ጥራይ ዝግበር ዘሎ ኩነታት ኢና ንርኢ ዘለና ህዝቢ ኣሜሪካ ድማ ሪቮልት ንክገብር ናዕቢ ንክገብር እዩ ዝግደድ ዘሎ ምክንያቱ እንታይ ትረብሓ ናትና ካብዚ ኩናት እዚ እንታይ እቲ ሃገር ትረብሖ ህዝቢ ዝረብሖስ እንታይ ንገረና ኢሎም ዶናልድ ትራምፕ ገልፀሎም ኣይክእልን እዩ ኢራን ኒኩለር ክንገብራ የንደልና ኢሎም ከለዉ ግጀሚርካ ኣሎም ኣለኻ ሕጂ እውን እንተኾነ ኒኩለር ከማዕብልሉ ቅድሚ ቀዳማይ እቲ ኒኩለር ናቶም ደምሲስናያ ኢና ኢልካ ነጊርካዮም ኢኻ why are you doing this to us እዮም ዝብልዎ ዘሎ ትሕቶ መልሲ ይረኸበናል እንታይ እቲ ስለምንታይ ከም ዝገብር እንታይ ንክርከብ ስለዝተዳልየ እዩ ክሳዕ ክንዚ ዝቐፅዓና ዘሎ እዚ መራሒ እዚ እንታይ እቲ ሽግሩ ይብሉ ኣለዉ ፍርግፅ ናይ እስራኤል ረብሓ ስለ ዘሎ ይበሃል ግን ወላ ኣብ እስራኤል ይሕቶ ዘሎ እንታይ ናበይ ክበፅሕ ስለዝተደለየ ክንዚ ኩናት ዝካየድ ዘሎ ዝብል ዘረባ ድማ እናቐፀለ ይኸይድ ኣሎ ስለዚ ናይ ብሓቂ ኣብ ታሪኻዊ ነገር ኢና ዘለና ምናልባት ነዚያ ሰብኣይ ዝብላ ጌርና እውን ክንውድእ ኢና across the world. So then the question is, how far is Trump willing to go in your mind to be able to strangle the Iranian economy? How far is he willing to take the global economy with him? I think he has shown no empathy for the economic impact on the average American he's even said it. He's even said, yeah, it's going to cost us more, but we're going to make a lot of money. I mean, that's a quote by him. He has also stated that he doesn't really, it's not important. So I think he has no empathy about the impact of average Americans, or for that matter, the average people around the world, that for most people, paying those extra $20, $30, $40, $50 a week for gas or for increased prices, he doesn't feel it, and therefore he doesn't have any urgency to be able to do anything about it. So that's just opinion because he hasn't demonstrated it so far. So essentially, እንታይ እስከይብላ ኣሎ እዚኣ እታ ዘረባ ክትሪእዋ ከለኹም ሲ ዶናልድ ትራምፕ ቃንዛ ናይ ህዝቢ ዝስምዖ መራሒ ይኮነን እዩ ዝብል ዘሎ እንታይ ማለት እዩ እቲ ተወሳኺ ናይ ነዳዲ ዋጋ ናይቲ መነባብሮ ዋጋ ነቲ ህዝቢ ኣብ ጫፍ ዝነበረ ብሚልዮናትን ቢልዮናትን ዝቁፀር
ናብ ሽግር ክእትዎ ዝኽእል ንዶናልድ ትራምፕ ዝርድኦ ነገር ኣይኮነን ንሱ ደቁ ቤተሰቡ ንሱ ዝቐርቦም ሰባት ኩላቶም ሃብታማት እዮም ወይ ማልቲ ሚሊዮነርስ እዮም ወይ ቢሊዮነርስ እዮም ድኻታት ዝፈልጥ ሰብ ኣይኮነን እዚ ሂወቱ ሙሉእ ምስ ድኻታት ዘራኽባ ይነበሩ ድኻታት ሰራሕተኛታት ናትዮም ናይ ድኻታት ኣብነት ከም ዘይኮነ ኣብ ልዕሊ ስደተኛታት ዘርእዮ ዘሎ እንተሪኻዮ እቲ ስደተኛ ይቀንዲ ድኻ ኣብ ልዕሊኦም ዘርእዮ ግፍዒ ጭቆና ተሃዲድ ፈቐራ ኩሉ ነዞም ሶማልያውያን ዝገብሮ ዘሎ መብዛሕትኦም ሶማልያውያን ፅጉማት እዮም ኣብ ታሕተዋይ ደረጃ ናይ ቁጠባ ዘለዎም እዮም ጓሓፍ እዮም ክብል ከሎ ንሓደ ሰብ ኣብ ታሕተዋይ ደረጃ ንዘሎ እሞ ኣብቲ ዓዲ ንዓመታት ዝቕመጥ ዘሎ ሰብ ጓሓፍ እዮም ክትብሎም ከለኻ that should tell you ንምንታይ ኣብ ልዕሊ ድኻታት እንታይ ዓይነት ኣረኣእያ ከም ዘለዎ ስለዚ እዚ ንሪኦ ዘለና ኩነታት ድማ ናይ ብሓቂ ኣደናቂ ኩነታት እዩ ዶናልድ ትራምፕ ነቶም መሓዙቱ ኮርፖሬሽን ዝውንኑ በዚ ነዳዲ ገይሩ ከመይ ገይረ ይህብሞም ኣብቲ መስርሕ ድማ ብርክታት ናቶም ገለ ገዚኡ ስለ ዘሎ ስድሩን ገለ መለን ከመይ ገይሮም ንሶም ይህብትም እዩ ስለዚ ድኻዩ ትኹን ኣብ ዘበን እዚ አንፎርቹኔትሊ ዝበዝሐ ሰብ ድኻዩ ንድኽነት ድማ ዝፈልጣን ዝርዳእን ኣይኮነን ነዚ ዝመረፁ ነዚ ዘምፅዎ ነዚ ኣጆኻ ዝብልዎ ድማ ዋጋ ይኸፍልሉ ኣለዉ ብሓቂ ዘሕዝን እዩ ከምዛ ትሪእዋ ዘለኹም እያ ኢራን ድማ መኪቶም ክወፅዎ እዮም ዝመከተ ንፅቡቅ ዕላማ ዝቃለስ ኩሉ ግዜ ይዕወት ስለ ዝኾነ ናይ ሎሚ ኣርእስቲ ኣብዚ ክውደየ ንቀርኒ ኣፍሪካ ንማእከላይ ምብራቕ ንቁጠባ ዓለም ዝምልከት ብዝያዳ ኣብ ዝቕፅል ቪድዮናተይ ክህልዩ ማዓት ድራማታት ካ ስለ ዘሎ ምስክሕ ውሰልኩም እየ ላይክ ምግባር ሸር ምግባር ኣይትረስዑ እናበልኩ ክሰናበተኩም እየ ተንኪዩ